راديو دمص سمراتيو نسمع سلام كمي صنحكم كبرات تخاتاتل راديو سمرت علتاوي مدبات راديو سمرت بسومناوي فصاميتات كفلميو كساب فصام مدباتنا مسانا خصنحون عدم سناي مكتتال سومناوي فصاميتات اب راديو سمرت سلام كبرات تخاتاتل راديو سمرت سومناوي فصاميتات حزنا لكم قريبنا لنا مسانا صحو ኢትዮጵያን ሱዳንን አብ ጉዳይ ዶባትን ጸጥታን ዘተኮረ ምይይት አካይደን بقدماي منسترات زتمرح ركب لعلوت أكلات منغستي إثيوبيان سودانن أب أديس أبابا تخايدوم اتي كاب 15 كساب 17 جنبوت نخلت معلتات زغصله ركب لعلوت سب سلطان إثيوبيان سودانن بمختل قدماي منستر إثيوبيا دمق مكننن منستر غديات كابينه سودان عمر بشير مانيسن توكيلو أب غديات دوباتن ጸጥታን بمتقار عميق ميت كم زكايديو تحبيروم أب دوباتن زركب سفيحنا يحرش مريت الفاشغان حرستوت كلتين هاجرات كنقوت كم زصنحه يفلد سودانن إثيوبيان أب دوباتن زركب سفيحنا يحرش مريت الفاشغان حرستوت كلتين هاجرات كنقوت كم زصنحه يفلد كاب زحلفه ورحي اتحيزو إثيوبيا سراويتا كابتي كبابي دحر مسحبام اب تحتي قصصر سراويت سودان كم زاتو شاغر الاوسط نسب سلطان منغست سودان بمتقاس مقلحو يذكر ኢትዮጵያን ሱዳንን በዘይካቲ አብ ጉዳይ ሰፊሕና ይحرሻ መሬት አልፋሽጋ ዘካይድ ኦ ዝርርብ አብ ዶባተን ዘካይድ ዘይሕጋዊ ምስግጋር ሰባትን አጽዋርን በዝምልከቱን ሓደ ኻብቲ ዝዘትያሉ ጸጥታዊ ጉዳያትዩም እቲ ሓያሎ ሚኒስትራትን ለዓልወት አዘዝቲ ሰራዊትን ሓለፍቲ ጸጥታን ዝተሳተፍዎ ፖለቲካዊ ምምኽኻር ዝተሰሚየ አኼባ ዘካይድ ዘሎም ኢትዮጵያን ዲጋ ህዳሴ ካብ ወርሒ ሐምለ አትሒዛ ማይከ ተዕቁረሉ ከም ትጅምር ንዘውጻ تو مغلصي سودان دحري مقوامايوم ركب لعلواي كوميتي منغستات كلتين هاجرات ابزمت ورحي كقصل مخانون كاب وغن اثيوبيا زتفنو زينا افليطوم ازي كمزي لخلو بخلت سبات رايز توكل لوخ اسياس افوركين اب كلتاوي غديات زتكره ملእخت حيزو ناب كارتوم كم زبصح مربب حبريتا منستر زينا افليطوم اتي بعثمان صالحن يمانه جبر ابن زتوكل لوخ اسياس بعسرت شوعات جنبوت مس بريزيدنت العلاوي بايتو سودان ليوتنانت جنرال عبد الفتاح البرهان بمرخاب ملእختي كم زبصح انت زي كوينو زرزر تحستو اي تملكتن يخون امبر بزعباتي ابدوبات ايرترا اب كبابي سوا عسكرو زركب ميليشاناي جنرال حمدان دغالون بمريحنت حبرات امارات عرب جنرال حفتار ناي ليبيا زغبر زلو دغفن اب زملكت زتكوره كخون كم زخلي جمات اب رأسزي ابزي زحلفه قنيات مس ايرترا اب تداوب كتما كسلا اب منغو قبيلاتات بين عمرن نوبان زتخايده گچت ابتي خبابي وطري فطيرو مهلاو كتقس انحيوم از صبصاب ناي ايرنايوم دونالد ترامب دايركتور جنرال ودبت عن علم اطنقيقوم دايركتور جنرال ودبت عن عالم دكتور تيدروس أدحنوم أبوشتي 30 معلتات مسارتاوي لوتي كم زلوا زتحساسب بريزيدنت دونالد ترامب ازي انت زي كوينو جنا امريكا نتي تكال تجبرو زنبرت دقف مليات او كتب لي خبل نتي دايركتور جنرال ابزل اخو دبدابي حبيروم ترامب اتي فيروس اب كتما وهان تشاينا ابز ترخبلو وان ودبت عن عالم بتدغاغامي بزعبا زرغح ات فيروس عمل كيتوم زقربلو زنبرو مرداتات عششيلو بمبال غبو كم زي فصمن اكواد اس دغاغيمو نچاينا ينئد منبارون بمغلاص نتي نغزيو تطاو زبلو دغف مليو تطاو كبلو خمز خيل اطنقيقوم ازي كمزي لخلو ودبت عن عالم نخلته معلتات ابزكايدو عامتاوي غوباي 194 ابال هاجراتي ساتفا خمزلوات حبيروم وكلتي اتن تساتفتي هاجرات
ኣባላት ናይቲ ትካል ንጥፈታት ከም ዝግምግሙ ድማ ተፈሊጡሎም ናይ ዓለምና ዝዓበየ ስግኣት ኮይኑ ዘሎ ኮሮና ቫይረስ ኣብ መንጎ ቻይናን ኣሜሪካን ዝነበረ ወጥሪ ሰማይ ክዓርግ ምኽንያት ኮይኑ ይርከብ ውድብ ጥዕና ዓለም ድማ ናብ ቻይና ዘንቢሉ ብምባል በኣሜሪካ ብተደጋጋሚ ይንቀፋሎም ሕብረት ኤውሮጳ ብወገኑ መንቀሊ እዚ ቫይረስ ብዘይ ሻራዊ ኣካል ክጻረ ይጠልብ እንተኾነ ግና ንቻይና ካብ ምውቃስ ተቆጢቡ ይርከብ ተከታተልዎ ዘለኹም ሶምናዊ ፍጻሜታት ኣብ ሬድዮ ስምረት እዩ መሪሕነት ስምረት ዞባ ኤውሮጳ ምስ ጨናፍር ዞብኡ ዕውት ኣኼባ ኣካይዱ መሪሕነት ስምረት መንቅስቃስ ኤርትራውያን ንድሕነት ሃገር ዞባ ኤውሮጳ ብዕለት 17 ግንቦት 2020 ምስ ጨናፍር ዞባ ዕውት ኣኼባ ከም ዘካየደ ክፍሊ ዜናን ሓበሬታን ዞባ ኤውሮጳ ኣብ ዝለኣኾ ጸብጻብ ገሊጹ እቲ ጸብጻብ ከም ዘረድኦ ኣብ ተኣኼባ መሪሕነት ዞባ ኣብ ናይ ስልጣን ግዚኡ ከሳልጦም ዝጸንሐ ናይ ስራሕ ንጥፈታቱ ንተሳተፍቲ ድሕሪ ምግላጽ ኣስዒቡ ድማ ኣብ ጉዕዝኡ ንዝነበሩ ድኽመታት ከምኡውን ከጋጥሙ ዝጸንሑ ብድሆታት ብዝርዝር ናብ ተጋባእቲ ኣቕሪቡ እቲ መሪሕነት ዞባ ኣወንታውን ኣሉታውን ጎንታቱ ብዕምቆት ድሕሪ ምዝታዩን ምግምጋሙን ድማ ንቐጻሊ ሓያል ጎኑ ዓቂቡ ካብ ሕሉፍ ድኽመታቱ ተመክሮ ኣጥርዩ ዝሓየለ ክሰርሕ ምዃኑ ገሊጹ ተሳተፍቲ ብወገኖም ነቲ ዝተሰርሐ ኣወንታዊ ስራሕ ብምድናቕ ኣብቲ ዞባ ንዝጸንሑ ሕጽረታት ብምርዳእ መፍትሒ ክኾኑ ዝኽእሉ ሓሳባት ድሕሪ ምቕራብ ኣብ ቀጻሊ ህዝባዊ መስመር ቃልሲ ስምረት ንምዕዋት ብግብሪ ኣበርቲዑ ክሰርሕን ካብኡ ዝሕተት ዘበለ ከም ማልእን ምዃኑ ብናይ ሓባር ድምፂ ኣስሚሩሉ እዚ ድማ ኣብ ጨናፍር እቲ ዞባ ዘሎ ውዳቤታት ንምሕያልን ኣድማዒ ስራሕ ንምስራሕን ሓደ ካብቲ ቀንዲ ብተወፋይነት ዝስራሓሉ ዘሎ ምዃኑ ኣብቲ ኣጋጣሚ ተገሊጹ ካብዚ ቀጺሉ ኣብ መጻኢ ክሳለጡ ንዝሓዞም መደብ ዕዮ ድሕሪ ምዝርዛር ግደን ተሳትፎን ኣባላት ብሓፈሻ ኣካላት መሪሕነት ከዓ ብፍላይ ከም ወትሩ ሓያል ንጥፈታቱ ክቕጽል መዘኻኸሪ ቀሪቡ ኣብቲ ዕለት ንጉዳይ ኣጠቓቕማ ሚድያ ኣመልኪቱ ኣብ ዘለዓሎ ዛዕባ ድማ ሚድያ ሓደ ካብቲ ዝዓበየ ረቋሒ ምስጢር ዓወት ምዃኑን ብግቡእ ምስ ዝስራሓሉ ድማ ናይ ኣተሓሳስባ ለውጢ ኣብ ምምዝጋብን ቃልስና ኣብ ምዕዋትን ዓብይ ተራ ከም ዘለዎን ብምርዳእ ነቲ ድሮ ተበጊሱ ዘሎ ናይ ምንቅቃሕን ጎስጓስን መስርሕ ኣብ ሕጋዊ ናይ ሚድያ መራኸቢታት ስምረት ዝፍኖ መደብ ቀጥታዊ ፈንወ ብልዑል ተራ ይሰርሕ ምህላውን ንቐጻል እውን እቲ መደብ ኣብ ምዕዋት ብዝሰፍሐ መልክዑ ሓገዛቱ ከበርክት ምዃኑን ብምርግጋጽ ኣኼብኡ ብዓወት ዛዚሙ ይብል ካብ ክፍሊ ዜናን ሓበሬታን ዞባ ኤውሮጳ ዝተለኣኸና ጸብጻብ ጀርመን ብወራር ዕስለ ኣንበጣ ንዝተሃስዩ ሓረስቶት ኤርትራ ዝውዕል 1.5 ሚልዮን ዶላር ዝግመት ሓገዝ ለጊሳ ጀርመን ብወራር ዕስለ ኣንበጣ ንዝተሃስዩ ሓረስቶት ኤርትራ ዝውዕል ናይ ኣስታት 1.5 ሚልዮን ዶላር ዝግመት ሰብኣዊ ሓገዝ ምብርካታ ኤምባሲ እቲ ሃገር ካብ ኣስመራ ኣፍሊጡ እቲ ብመንገዲ ውድብ ምግብን ሕርሻን ዝተለኣኸ ሓገዝ ጌራውቶም ብወራር ዕስለ ኣንበጣ ንዝተሃስዩ ሓረስቶት ምቕራብ ምሩጽ ዘርኢ ቀረብ እንስሳታትን ዝተፈላለየ ናውቲ ሕርሻን ዘጠቓለለ እዩ በቲ ሓገዝ ኣብ ሰሜናውን ደቡባውን ቀይሕ ባሕሪ ዝርከቡ ብወራር ዕስለ ኣንበጣ ዝተሃስዩ ኣስታት 3500 ሓረስቶት ተረባሕቲ ክኾኑ እዮም ባይቶ ጀርመን ኣቀዲሙ ኣብ ዘካየዶ ዘተም ስርዓት ህግደፍ ብዝኽተሎ ዘሎ ጨቋኒ ኣካይዳን ዝፍጽሞ ዘሎ ከቢድ ምግሃስ መሰል ሰባትን ልምዓታዊ ሓገዝ ከይወሃቦ ኣብ ዝብል ነጥቢ ከም ዝዛዘወ ዝዝከር እዩ እዚ ሕጂ ብመንግስቲ ጀርመን ዝተለገሰ ሓገዝ ኣብ ህጹጽ ሰብኣዊ ረድኤት ዝውዕል ምስ ምዃኑ ግና ኣብቲ ናይ ልምዓታዊ ሓገዝ ዝሕቆፍ ከም ዘይኮነዩ ዝምልከት ኣቀዲማውን ሕቡራት ኢማራት ዓረብ ንተመሳሳሊ ዕላማ ልዕሊ 1 ሚልዮን ዶላር ምልጋሳ ይዝከር ኤርትራ ሓንቲ ካብተን ወራር ዕስለ ኣንበጣ ኣንጸላሊወን ዘሎ ሃገራት ምብራቕ ኣፍሪቃ እያ ኣብ ቀርኒ ኣፍሪቃ ብዘይካቲ ለበዳ ኮሮና ቫይረስ ፈጢርዎ ዘሎ ቅልውላው ወራር ዕስለ ኣንበጣን ዕልቕልቕን ተደሚሩ ሚልዮናት ሰባት ተጸበይቲ ህጹጽ ረድኤት ኮይኖም ኣለዉ እዚ ጸብጻብ ናይ ኤረና እዩ ተከታተልዎ ዘለኹም ሶምናዊ ፍጻሜታት ኣብ ሬድዮ ስምረት እዩ
ኤርትራውያን ዲያስፖራ ኣብ ክልል ትግራይ ንዝርከቡ ኤርትራውያን ስደተኛታት ሓገዝ ኣበርኪቶም ሕብረት ኤርትራውያን ንምምካት ለበዳ ኮሮና ቫይረስ ብዝብል ውዳበ ኣብ ማዕስከራት ስደተኛታት ንዝነብሩ ኤርትራውያን ስደተኛታት ንምሕጋዝ ዝንቀሳቐሱ ዘለው ኣብ ወጻኢ ሃገራት ዝነብሩ ኤርትራውያን ካብ መላእ ዓለም ዘተኣኻኸብዎ ልዕሊ 2.7 ሚልዮን ብር ኣብ ክልል ትግራይ ኣብ ዝርከባ ማዕስከር ስደተኛታት ንዝርከቡ ኤርትራውያን ስደተኛታት ሓገዝ ሂቦም እቲ ሓገዝ ናይ ምግብን ናውቲ ጽሬትን ኮይኑ ሕዱር ሕማምን ስንክልናን ንዘለዎም ስደተኛታት እዩ ተዋሂቡ ኣብ ክልል ትግራይ ብዓሰርተታት ኣሽሓት ዝቁጸሩ ስደተኛታት ዝሓዛ 4 ማዕስከራት ከም ዘለዋ ዝፍለጥ ኮይኑ ኣብተን ማዕስከራት ኣሽሓት ትሕቲ ዕድመ ህጻናትን ኣረጋውያንን ስንኩላንን ከም ዝርከቡ ይፍለጥ እቲ ሓገዝ ዝበጽሖም ስደተኛታት እቲ ለበዳ ሕማም ንምንቅስቓሳትን ስራሕን መዓልታዊ ንጥፈታትን ደቂ ሰባት ዝድርት ብምዃኑ ብመልክዕ ሓወላ ይኹን ኣብ ስራሕ ብምውፋር ብረሃጾም ተወሳኺ እቶት ብምርካብ ነተን ብረድኤት ዝረኽብወን ውሕዳት ናይ ምግቢ መሰረታውያን ጠለባት ወሰኽ ክረኽቡ ከም ዘይከኣሉን እተን ብረድኤት ዝረኽብወን ድማ እኹላት ከም ዘይኮናን ብምግላጽ ኣብ ከቢድ ጸገም ወዲቖም ከም ዝጸንሑን እዚ ብኤርትራውያን ነበርቲ ወጻኢ ብረሎም ሓገዝ ድማ ጸገሞም ዘቃልልን ዓቢ ትርጉምን ቁም ነገርን ዘለዎም ምዃኑን ብምብራህ ምስጋንኦም ገሊጾም ድሕሪ ዝርግሐ ኮሮና ቫይረስ ሃገራት ዓለም ነቲ ቫይረስ ንምቁጽጻር ህጹጽ ናይ ሓደጋ እዋን ኣዋጃት ብምእዋጅ ናይ ስራሕ ጉዕዞን ምንቅስቓስን እገዳታት ብምግባር ናይ ዜጋታት ምንቅስቓስ ክድርታ ኣብ ዝጀመራሉ እዋን ሃልዋት ናይቶም ኣብ ሱዳንን ኢትዮጵያን ዝርከቡ ስደተኛታት ኤርትራ ንኹሉ ኤርትራዊ አሻጋሊ ክኸውንዩ ተራዩ ነዞም ስደተኛታት ሰብአዊ ሓገዝ ከም ዘድልዮም ንጹር ኣብ ዝኾነሉ እዋን ኣብ ወጻኢ ሃገራት ዝነብሩ ኤርትራውያን ገንዘብ ብምውጻእ ንስደተኛታት ወገናቶም ክሕግዙ ሕብረት ኤርትራውያን ንምምካት ለበዳ ኮሮና ቫይረስ ዝብል ውዳበ ፈጢሮም ኣብ ምንቅስቃስ ከም ዝጸንሑ ይፍለጥ መድሓኒት ዓሶ ሕማም ኮሮና ቫይረስ ንምፍዋስ ኣብ 40,000 ሰብ ሞያ ክፍተን ምዃኑ ተሓቢሩ ክሎሮኪን ተባሂሉ ዝጽዋዕ መድሓኒት ዓሶም ሕማም ኮሮና ቫይረስ ዝፍውስ እንተኾይኑ ንምርግጋጽ ካብ ኤውሮጳ ኤስያን ደቡብ ኣሜሪካን ኣብ ዝተዋጽኡ 40,000 ሰብ ሞያ ጥዕና ክፍተን ምዃኑ ተፈሊጡ እቲ ፈተነ ኣብ ዩናይትድ ኪንግዶም ብዩኒቨርሲታት ብራይተንን ኦክስፎርድን እዩ ዝካየድ ዘሎ እቶም እዚ ዝተቃመመ መድሓኒት ዝፍተነሎም ዘሎ ሰባት ኩሎም በቲ ቫይረስ ተታሒዞም ዝሓወዩን ገና ዘይሓወዩን ይርከብዎም እቶም እቲ መድሓኒት ዝፍተነሎም ቀዳሞት ሰባት ሎሚ ሐሙስ ኣብ ውሽጢ ዩኒቨርሲታት ብራይተንን ሴክሰስን ከምኡውን ኣብ ኦክስፎርድ ሆስፒታል ጆን ራድክሊፍ እቲ መድሓኒት ክወስድዮም እቲ መድሓኒት ን3 ወርሒ ከም ዝወሃቦም ተፈሊጡሎም ውጽኢት እቲ መጽናዕቲ ድማ ኣብ መወዳእታ ዝዓመት ዕላዊ ክኸውን እዩ እቲ መድሓኒት ኣብ ሰብ ሞያ ክፍተን ዝተደልየሉ ምኽንያት እቶም ሰብ ሞያ ካብቲ ሕማም ክከላኸለሎም ዝኽእል እንተኾይኑ ንምፍላጥ እዩ እቲ መጽናዕቲ ካብ መንጎ ዘካይዱ ኣብ ዩኒቨርሲቲ ኦክስፎርድ ፕሮፌሰር ኒኮላስ ዋይት ሓደ እዩ እቲ ፕሮፌሰር ክሎሮኪን ወይ ሃይድሮክሲ ክሎሮኪን ምስ ኮቪድ-19 ተዛሚዶም ጠቀምቲ ይኹኑ ጎዳእቲ እንፈልጦ ነገር የለን ይዝብል እንተኾነ እቲ መጽናዕቲ ሓጋዚ ከም ዝኸውን ይዛረብ እቶም ሰብ ሞያ ኮኑ እቶም መጽናዕቲ ዘካይዱ መን ኣይናይ መድሓኒት ከም ዝወሰደ ስለ ዘይፈልጡ እቲ መጽናዕቲ ውጽኢታዊ ክኸውን ኢሉ እቲ ፕሮፌሰር ካብ ዩኒቨርሲቲ ብራይተን ፕሮፌሰር ማርቲን ድማ ኣዝዩ ውጽኢታዊ ዝኾነ መድሓኒት ንምርካብ ግዜ ከድልዩ ይብል እዞም መድሓኒታት ዓሶ ብኮቪድ-19 ናይ ምትሓዝ ዕድል ዝንክዩ እንተኾይኖም ግን ጽቡቕ ዜና ከም ዝኸውን ተዛሪቡ ክልቲኦም መድሓኒታት ረስንን ቃንዛን ብምንካዮም ዝፍለጡ ሃይድሮክሲ ክሎሮኪን ድማ ናይ ኣካላትና ሕማም ናይ ምክልኻል ተፈጥሮኣዊ ዓቕሚ ክውስኽ ዝሕግዝ እዩ ተከታተልዎ ዘለኹም ሶምናዊ ፍጻሜታት ኣብ ሬድዮ ስምረት እዩ ኣብ ኤርትራ ኡሱራት ንኮሮና ቫይረስ ብዘቃልዕ መልክዑ ኣብ ቤት ማእሰርትታት ተጨቃጭቆም ከም ዝርከቡ ኣምነስቲ ኢንተርናሽናል ገሊጹ
በበእዋኑ ንኹነታት ሰብአዊ መሰላትን ኡስራትን ኣብ ኤርትራ ክጽብጽብ ዝጸንሐ ኣምነስቲ ኢንተርናሽናል ዝተባህለ ንሰብአዊ መሰላት ዝጣበቕ ትካል ትማሊ ሐሙስ ኣብ ዝዘርግሖ ጸብጻብ ኣብ ዓዲ ኣቤቶም ማይ ስርዋን ዓላን ኣብ ዝርከባ ኣብያተ ማእሰርቲ እሱራት ብዘይ እኹል ማይን ጥዕናዊ ውሕስነትን ብሕማቕ ተታሒዞም ከም ዘለው ኣቃሊዑ እቲ ንሰብአዊ መሰላት ዝጣበቕ ኣህጉራዊ ትካል ካብ 2017 ኣትሒዙ ክእክቦ ብዝጸንሐ ሓበሬታ መሰረት እቲ ኣብያተ ማእሰርቲ ሰብ ክትሓዘሉ ዘይበቅዕ ምዃኑ ብምርግጋጽ እዚ ሎሚ ተኸሲቱ ዘሎ ናይ ለበዳ ኮሮና ቫይረስን ካልእ ስግኣታትን ኣብ ግምት ብምእታው እቶም ኣብተን ቤት ማእሰርትታት ካብ መጠን ንላዕሊ ተጨቃጭቆም ዝርከቡ እሱራት ንሓደጋ ተቃሊዖም ምህላዎም ገሊጹ ካብ 800 ሰባት ንላዕሊ ክሕዝ ዘይግብኦ ዓዲ ኣቤቶም ኣብዚ እዋን እዚ ልዕሊ 2500 እሱራት አጨቃጭቆ ምህላው ድማ እቲ አህጉራዊ ትካል ከም ኣብነት ጠቂሱ ኣብ ማይ ስርዋ ኣብ ዝርከባ ክልተ ኣብያተ ማእሰርትታት ብድምር 1200 እሱራት ክህሉ ከለው ኣብቲ ብእንዳ ፊዮሪ ዝፍለጥ 700 እሱራት ኣብ ከቢድ ናይ ጉልበት ምዝመዛ ዝቅጽዕሉ ቦታ ዝኾነ ዓይን ምድሪ ከም ዘይብሉ እቲ ትካል አመልኪቱ ኣስታት 500 እሱራት ብጽኑዕ ተታሒዞምሉ ኣብ ዝርከቡ ካልእ ቀጽሪ ቤት ማእሰርቲ ማይ ስርዋ ድማ 20 ዓይን ምድርታት ኣለዎም ኣብ ዓላውን ብተመሳሳሊ 1200 እሱራት ተጨቃጭቆም ይርከቡ ኣማኢት ካብዞም እሱራት ብቀጻሊ በተላባዒ ሕማማት ከም ዝጥቅዑን ከም ናይ ከስዐ ማዕንጣ ባክተሪያ ንዝኣመሰለ ብሰንኪ ጽሬቱ ዘይተሓለወ ማይን መግብን ዝስዕብ ተሃዋስያን ከም ዝቃልዑውን ይፍለጥ ኣብዚ ኣብያተ ማእሰርቲ ብሰንኪ ሕማቕ ኣተሓሕዛ 10ታት ዜጋታት ህይወቶም ከም ዝሓለፈ ሰነዳት የረጋግጽ ብዘይካዞም ዝተጠቕሱ ኣብያተ ማእሰርቲ ኣብ ከባቢ ባረንቱ ዝርከብ ፕሪማ ካንትሪ ኣብ ከባቢ ባጽዕ ዝርከብ ገደም ኣብ ኣደርሰር ሳዋ ተሰነን ካልኦት ከባቢታትን ዝርከብ ጽኑዕ ኣብያተ ማእሰርቲ ብሰንኪ እምነቶምን ዘለዎም ዝተፈለየ ፖለቲካዊ ኣረኣያን ዝተጠርጠሩ ኣሽሓት ዜጋታት ተሓይሮም ግዳያት ግፍዕን ስቃይን ኮይኖምን ይኾኑለውን ብዘይካዚ ብስም መደበራት ፖሊስ ኣብ ዝጽዋዕ ኣብያተ ማእሰርቲውን ብዝተፈላለየ ፖለቲካዊ ክስታት ተጠቂኖም ዝሰቀዩ ማዕልያ ዘይብሎም ዜጋታት ከም ዝርከቡ ብዙሓት ናይ ዓይን መሰኻኽር ይገልጹ ቻይና ኣብ ጅቡቲ ገዚፍ ናይ ሓይሊ ባሕሪ ወተሃደራዊ ማዓስከር ትድኩን ቻይና ኣብ ምብራቅ ኣፍሪካ ሃገረ ጅቡቲ ዓቢ ናይ ሓይሊ ባሕሪ ወተሃደራዊ ማዓስከር ትድኩን ከም ዘላ ተሓቢሩ እቲ ሓይሊ ባሕሪ ካብ 2016 ጀሚራ ክትሰርሖ ዝጸንሐት ኮይኑ እቲ ህንጸት ክሳብ ሕጂ ይቕጽል ከም ዘለውን ተገሊጹ እቲ ቻይና ኣብ ጅቡቲ ተሃንጾ ዘላ ናይ ሓይሊ ባሕሪ ወተሃደራዊ ማዓስከር ካብ ሃገራ ወጻኢ ካብ ዝቆመቶም ወተሃደራዊ ማእከላት ኣዝዩ ዝዓበየ ምዃኑ ዝገለጸ ፎርብስ እቲ ዝህነጽ ዘሎ ናይ ሓይሊ ባሕሪ ወተሃደራዊ ማዓስከር ነፈርቲ ዝዕርፍ ገዚፍ መርከብን ብዙሓት ናይ ኩናት ነፈርትን ክዕቁብ ተባሂሉ ዝህነጽ ዘሎ ምዃኑ ወሲኹ የረድእ ቻይናን ኣሜሪካን ኣብ ቀርኒ ኣፍሪካ ጽልወን ከዕብያ ክወዳደራ ከም ዝጸንሓ ዝፍለጥ ኮይኑ ብፍላይ ኣብ ዝእዋን እዚ እቲ ውድድር ኣዝዩ ገኒኑ ከም ዝርከብ ይፍለጥ ቻይና እቲ ሓደ ቅናት ሓደ መንገዲ ብዝብል ጭርሖ ከተካይዶ ዝጸንሐት ወፍሪ ኣብ መላእ ኣፍሪካ ዘለዋ ጽልዋን ትሕዝቶን እናሰፍሐ ብምምጽኡን በአንጻሩ ጽልዋ አሜሪካ እናማህመነን ብቻይና እናተዓብለለን ምኻዱ ንአሜሪካ ኣብ ስግኣት ከም ዘእትዋን ኣብ ኣፍሪካ ዘለዋ ጽልዋ ንምስፋሕ ክትሰርሕ ምጽናሕን ጸብጸባት ይሕብሩ ኣብ ውሽጢ ዝሓለፋ 3 ዓመታት ኣብ ቀርኒ ኣፍሪካ ዝተራእየ ፖለቲካውን ጸጥታውን ቅልውላውን ዘይምርግጋእን ንዕኡ ስዒቡ ዝመጸ ለውጥን ውን ውጽኢት ናይዚ ሓያላት ሃገራት ኣብዚ ዞባዚ ዘካይድኦ ዘለዋ ጽልዋኻ ናይ ምዕባይ ውድድርን ምትእትታውን ምዃኑ ሓያሎ ተንተንቲ ፖለቲካ የረድኡ ኣብ ሃገረ ጅቡቲ ፈረንሳን ነዊሕ ዓመታት ዝገበረ ምትእትታው ከም ዘለዋ ዝፍለጥ ኮይኑ በብግዚኡ ብዙሓት ሃገራት ወተሃደራዊ ማዓስከራትን ኣብቲ ሃገር ክድኩና ከም ዝጸንሓ ይግለጽ ክብራት ሰማዕትና ሶምናው ፍጻሜታት ኣብ ዝተዛዚምሎ ምሳና ስለ ጸናሕኩም ነመስግን ሰላም መግለጺ ስምረት ምንቅስቃስ ኤርትራውያን ንድሕነት ሃገር በአጋጣሚ 24 ግንቦት ዕለተ ሃገራዊ ነጻነት ኤርትራ
ናጽነት ሃገርና ኤርትራ ንልዕሊ ፍርቅ ዘመን ብዝተኻየደ ዘይሕለል ዘይጥበር ንድሕሪት ዘይምለስ ናይ ወለዶታት ቃልስን ዝተኸፍለ ናይ 10 ኣሽሓት ናይ ህይወትን ኣካልን መስዋዕትን ድሕረቲ ህዝቢ ኤርትራ ዝኸፈሎ መዘና ዘይብሉ ገድልን መስገደልን እዩ ተረጋጊጹ ህዝቢ ኤርትራ ነቲ ዘካየዶ ጸረ ባዕዳዊ መግዛእቲ መዳርግቲ ኣልቦ ዋጋ ኸፊሉ ኣብ 24 ግንቦት 1991 ዝሓፈሶ ታሪኻዊ ዓወት ሕጋውነት ንምልባስ ኣብ 1993 ብመንጎኛታት ተወከልቲ ማሕበረሰብ ዓለም ሕቡራት ሃገራት ኣብ ዝተረኸብሉ ኣጋጣሚ ዘካየዶ ሪፈረንደም ዲሞክራሲያዊ ድምፁ ተጠቂሙ እወን ነጻነት ብዝብል 99.8 ሚእታዊት ድምፂ ነቲ ብገዛእ ቅልጽሙ ዘውሓሶ ባዕዳዊ መግዛእቲ ናይ ምብራር ዓወት ብውጽኢት ሪፈረንደም ክድራዕ ገይሩ እዩ በዚ መሰረት ከዓ ነጻነትን ልዑላውነትን ኤርትራ ሕጋውነት ለቢሱ ሃገርና መበል 183 ኣባል ሕቡራት ሃገራት ብምዃን ተመዝጊባ ህዝቢ ኤርትራ እቲ በሓያላት ተዘርዩ ዝተነፍጎ መሰል ምምስራት ካብ ባዕዲ ነጻ ዝኾነት ልዑላዊት ሃገር ብቕልጽሙን ብድምፁን ክውን ብምግባር ሓንሳብን ሓዋሩን ጎይታ መሬቱ ክኸውን በቂዑ ናይ ሎሚ ዓመት 24 ግንቦት ከዓ ንመበል 29 ዓመት ዝኽሪ ታሪኻዊ ዓወት ህዝቢ ኤርትራ ኮይና ትኽበራላ እዚ ታሪኻዊ ዓወት እዚ ህዝቢ ኤርትራ አንጻር ባዕዳውያን ጎበጥትን ወረርትን ሐጽያትን ፋሽስታውያን ኃይልታትን ገጢሙ ዝተዓወተሉ ንብዙሓት ተዓዘብቲ ሕልሚ ዝመስል ዝነበረ ጋህዲ ዝኾነሉ ነታ ንሕቶና ጸማም እዝኒ ዝሃበት ዓለም የእዛና ክኸፍት ዝገበረ ቃልስና ሓደ ካብቶም ኣብ ዓለምና ኣብ ታሪኽ ደቂ ሰባት ንነጻነት ዝተኻየዱ ቃልስታት ዕውት ኮይኑ ኣብ ብራናታት መዛግብቲ ዓለም ብዘይ ሃስስ ቀለም ክምዝገብ ዝገበረ ዓወት እዩ እዚ ዓወት እዚ ህዝቢ ኤርትራ ተቃሊስካ ከም ትዕወት ንብዙሓት ጭቁናት ህዝብታት መርአያን ኣብነትን ዝኾነሉ ፍሉይን ታሪኻውን ኣጋጣሚ እውን እዩ ዘራግማይ ከሎ ጽሩይ ማይ ክስተ ስለዘይከኣል ህዝቢ ኤርትራ ነታ ደቁ በጃ ኸፊሉ ደኺሙ ተቃሊሱን አቃሊሱን ዝረኸባ መስተንክራዊት ዓወት ሃገራዊ ነጻነትን ምውሓስ ልዑላዊት ሃገርን ዘይከምባህጉን ሕልሙን ብሰላም ብፍትሒ ብምዕባለን ቅሳነትን ከስተማቕራ ኣይተዓደለን ኣብ ውሽጢ መስርሕ ቃልሲ ኣብ ክቱር ባህጊ ናጽነትን ጉሩህ ልብታት ህዝብን ሓፋሽ ተቃላሳይን ተጸፊዩ ዓዲ ዝኣተወ ድቂ ፋሽስትነት መሪሕነት ህዝባዊ ግንባር ናይ ሎሚ ህግደፍ ንኹሉቲ ዝተኸፍለ ዋጋ ጠሊሙ ብዘይ ፍቃድ ህዝቢ በኃይል ብረት ምልካዊ ዝፋን ገቢቱ ንኹሉ ጸጋታትን ዕድላትን ንበይኑ ብሒቱን ሓዚኡን ኩሎም ማሕበራዊ አገልግሎታት ከዓንውን ክባድሙን ብምግባር መላእ ህዝቢ ኤርትራ ኣብ ጸላም ባርነትን ኣብ ሕሱም ራዕድን ፍርሕን ኣብ ዓሚቕ ድኽነትን ድንቁርናን ክሽከል ብምግባር ነቲ ዓቢ ተስፋን ሃንቀውታን ህዝቢ ድነ ጸላም ከዲኑ ኤርትራ ከም ሃገር ብኹሉ መዳይ ክትዳቀቕ ህዝቢ ግዳይ ኩሉ ዓይነት ሕሰምን ኣደራዕን ክኸውን ፈሪዱ ህዝብን ሃገርን ኣብ ቀረና መንገዲ ሞትን ሕውየትን ክወድቁ ገይሩ ይርከብ መበል 29 ዓመት ዝኽሪ ምርግጋጽ ሃገራዊ ናጽነትን ልዑላውነትን ኣብ ንዝክረሉ ዘለና እዋን እቲ ኣተክሮ ተዋሂብዎ ክፍተሽ ዘለዎ እምበኣር ጉዕዞ ዝሓለፉ 29 ዓመታት ኩነታትና ከመይ ከም ዝነበረን ከመይ ከም ዘሎን መጻኢ ጉዕዞና ናበይ ገጹ ምዃኑን ዝምርምር ሕቶ ክኸውን ይግባእ ካብ ማንም ዘይተኸወለ ኣባይታ ዘሎ ክውንነትን ጉህድ ሓቅን ከም ዝምስክሮም ኣብ ኤርትራ ብዘይ ፍቃድ ህዝቢ ኤርትራ በኃይል ብረት ስልጣን ገቢቱ ዘሎ ጉጅለ ኣብ ዝሓለፉ 29 ዓመታት ኣብ ልዕሊ ኤርትራ ዕንወትን ብርሰትን እምበር ዝኾነ ይኹን ህዝብን ሃገርን ዘርብሕን ዝጠቅምን ነገር ክፈጥር ኣይከኣለን ከምቲ ብተደጋጋሚ ዝግለጽን ዘይክወልን ሓቂ ገባቲ ጉጅለ ህግደፍ ኣብዘን 29 ዓመታት ዝፈጠሮ ነገር እንተሎ
ኩናትን ወረኹናትን ስደትን ብርሰትን ድኽነትን ዕንወትን ከምኡውን ኤርትራ ካብ ምህላው ናብ ዘይ ምህላው ተምርሓሉ መንገድ ጥፍኣት ምቕያስ እዩ በዚ ህግደፋዊ ጸረ ህዝቢ አካይዳን ስራሕን ከኣ ህዝቢ ኣብ ሃገሩ ክነብር ብዘይ ምኽኣሉ በኣማኤት ኣሽሓት ንስደት ክወፅእ ተገዲዱ ኤርትራ ከኣ ሰብ አልቦ ትኾነሉ ኩነት ተኸሲቱ እዩ ከም ሳዕቤኑ ከኣ ከም ህዝቢ ቀጻልነትና ኣብ ፍጹም ሓደጋ ክወድቕ ስድራ ቤታት ክበታተናን ሓረግ ወለዶታት ክበታተኽን ይኸውን ኣሎም እቲ ብዘይካ ጸቢብ ጉጅላዊ ረብሑን ናይ ስልጣን ዕድሙኡን ካልእ ዝዓጦ ዘይብሉ ኣረሜን ጉጅለም ነቲ ብቐጻሊ ዝቐርበሉ ናይ ህዝቢ ሕቶታትን ምሕጽንታን ነጺጉ ሕጂ እውን ነቲ ናይ ጥፍኣት መንገዲ መሪጹ ህዝብን ሃገርን ለኻኺሙ ክጸድፍ ኩሉ ትእኩይ ውዲታቱ ክፍጽምን ከተግብርን ይርከብ እዚ ጸረ ህዝብን ተጻይ ህላወ ኤርትራን ዝኾነ ጉጅለ ካብቲ ዝፍጽሞ ዘሎ ዓበይቲ ሓደጋታት ንኹሉ ዜጋ ካብ ዝዓበየ ክሳብቲ ዝነኣሰ ኣብቲ መወዳእታ ዘይብሉ ኣርዑት ባርነት ግዱድ ዕስክርና ቆሪኑ ህዝቢ ብድኽነት ክማስን ይገብር ኣሎም ብሓደ መዳይ ሰላም ኮይኑ ኢሉ ይእውጅ ተገልቢጡ ኸኣ ኣብ ጽዑቕ ግፋ ክጽመድ ናይ ኩናት ነጋሪት ክነፍሕን ንኩናት ዝዕድም ምትኹታኻት ክገብርን ይርከብ ኣብ ኤርትራ ብስቱር ይኹን ብግሁድ ብጉልባብ ዶብን ልዑላውነትን ድባብ ኩናት ክፍጠር ይሰርሓሎም ኣብ ዓለምና ዝተራእየ ወራር ቀታሊ ሕማም ለበዳ ኮሮና ቫይረስ ናብ ኤርትራ ኣትዩ ህዝቢ ከየጽንትን ዓብይ ሓደጋ ከይፍጽምን ምእንቲ ኣቐዲሙ ዘድሊ ምድላዋት ክገብር ዘድሊ መከላኸሊ ከቕርብ ሓገዝ ናውቲ ሕክምና ካብ ለገስቲ ክቕበልን መሰረታዊ መከላኸልቲ ሕማም ዝኾነ ማይን ሳሙናን ናብ ህዝቢ ከቕርብን ፍቃደኛ ኣይኮነን ነቲ ኣብ ቀርና ኣፍሪቃ ሓያል ጉድኣት ከይፍጽም ዘስግእ ዘሎ ኣንበጣ ምድረ በዳ ንምምካት ኮነ ምህርቲ ሕርሻ ንምስሳን ዝኾነ ዓይነት ግብራዊ ዕዮ ከካይድ ድሌትን ቁርብነትን የብሉን ገባቲ ጉጅለ ህግደፍ በንጻሩ ሓደ ካብቲ ዝዓበየ ድሌቱን ዘገድሶን ሃብቲ ህዝብን ሃገርን ምዝማትን ፖለቲካዊ ዕምሪ ስልጣኑ ምንዋሕን እዩ ከምኡ ክንዲ ዝኾነ ኸኣ ንጸቢብ ጉጅላዊ ረብሓታት ክብል ብህላወን ቀጻልነትን ህዝብን ሃገርን ክጣላዕ ኤርትራ ከም ሃገር ህልውናኣ ዘጥፍእ ልዑላዊ ክብረት ህዝብን ሃገርን ኣብ ዋጋ ዕዳጋ ዘእትዉ ውዕላት ኮኑ ስምምዓት ክፍጽምን ኣብ ክድምና ተዋፊሩ ኤርትራ ሃገርና ግዳማውያን ሓይልታት ኢዶም ከእትውላ ማዕጾ ክኸፍትን ጸኒሑን ኣሎን ገባቲ ጉጅለ ህግደፍ ብኹሉ መዳይ ነዛ መተካእታ ዘይብሉ ህይወት ተኸፊልዋ ዝተረኽበት ሃገር ናብ ዘይ ምህላው ይመርሓን ይደፍኣን ምህላው ንኹሉ ኤርትራዊ ክርድኦ ይግባእ ስለዚ ኣብዚ መበል 29 ዓመት ዕለተ ነጻነትን ልዑላውነትን ሃገርና ነኽብረሉ ዘለና እዋን እቲ ከም ህዝቢ ከገድሰና ዘለዎ በዚ ንዝሓለፉ 29 ዓመታት ክንከዶ ዝጸናሕና ህግደፍ ዝቀየሶ መንገዲ ከም ሃገር ክንቅጽል ከም ዘይንኽእልን ህግደፍ ተሓላቂ ሃገራዊ ነጻነትን ልዑላውነትን ኤርትራ ዝኾነሉ ዝኾነ ይኹን ሞራላውን ፖለቲካውን ሓላፍነት ከም ዘይብሉን ሓበራዊ መረዳእታ መሓዝዩ ኣብ ህላወ ህግደፍ ከም ህዝቢ ኣደዳ ምጽናት ከም ሃገር ከኣ ግዳይ ዕንወትን ውድቀትን ንኸውን ምህላውና ብምርዳእ ካብቲ ኣብ ልዕሌና ተንጠልጢሉ ዘሎ ደበና ጥፍኣት ንኽንድሕን ከም ህዝቢ ብሓደ ድምፅን ብሓደ ቅልጽምን አንጻርቲ ንጥፍኣትና ዝተዓጥቀ ፋሽስታዊ ጉጅለ ህግደፍ ጠጠው ክንብል ግዜ ሓተናሎም ህግደፍ ኣብዛ ሃገር ቅንጣብ ሓልዮትን ሕልናን ከም ዘይብሉ እቲ ከም ህዝቢ ንሓልፎ ዘለና ዕለታዊ ህይወት ህያው ምስክር እዩ ኩሎም መብዛዕታት ጉጅለ ህግደፍ ሓሶትን ናይ ምድንጋርን ምዃኖም ንኹሉ ዜጋ ጋህዲ ኮይኑ እዩ ህግደፍ እቲ ዕለታዊ ዝፍጽሞ ተግባር ህዝቢ ንምብስባስን ንምጭፍላቅን ዝዓለመ ምዃኑ ካብ ማንም ዝተኸወለ ይኮነን
እምበኣርከስ ኣብዚ መበል 29 ዓመት ዝኽሪ ዕለተ ናጽነት ሃገርና ኤርትራ ከም ስምረት ምንቅስቓስ ኤርትራውያን ንድሕነት ሃገር ከነሕልፎ ንደሊ መልእኽቲ እንተሎም መላእ ህዝቢ ኤርትራ ኣብ ውሽጥን ወጻእን ዘሎ ካብቲ ዝሓለፈ ተመክሮኡ ተማሂሩ ህላውነቱን ቀጻልነቱን ከውሕስ ልዕሊ ዝኾነ እዋን ሓድነቱ ከስጥም ንኹሉ በታንን ፈላላይን ውዲታት ጸላእትን ተጸባእትን ኣፍሺሉ ህላውኡን ቀጻልነት ወለድኡን ከረጋግጽን ቀጻልነት ሃገሩን ልዕላውነታን ክወሓስ ኣብ መንገዲ ድሕነቱ ክሰምር ንጽውዕ ደንበ ተቃውሞ ብፍላይ ከዓ ፖለቲካዊ ውድባትን ምንቅስቓሳትን ዘለዎም ፍልልያት አጽቢቦም ኣብ ዙርያ ምድሓን ህዝብን ሃገርን ኩሉ ዓቕምታቶም ጠሚሮም ንእዋናውን መድረኻውን ሕቶታት ግቡእ ምላሽ ክህቡ ነቲ ተጀሚሩ ዘሎ ዓቕምታት ናይ ምጥማር ዘተ ሓላፍነት ብዝመልኦ ኣገባብ ብዘይ ምድንጓይ መደምደምታ ክገብርሉ እንላቦም ስምረት ምንቅስቓስ ኤርትራውያን ንድሕነት ሃገር ኣብ ሙቃም ሰፊሕ ፖለቲካዊ ጽላል ደንበ ፍትሒ ኣወንታዊ ተርኡ ክትጻወት ድሉ ከም ዘሎ በዚ ኣጋጣሚ ከነረጋግጸልኩም ንፈቱም መንእስያት ኤርትራ ከም ተረከብትን ተካእትን ወለዶም ነቲ ዘሎ በዳሂ ኩሉ ዓይነት ሽርሕታትን ውዲታትን ብንቕሓት ሰጊሮም ነቲ ብመዘና ኣልቦ ዋጋ ዝተዋሕሰ ሃገራዊ ነጻነትን ልዑላውነትን መሬታዊ ግዝኣት ሃገሮም ኣብ ትሕቲ ዝኾነ እዋን ዋሕስን ዋልታን ክኾኑ ካብ ስምዒትን ህንዱድ ፖለቲካን ተኣልዮም ኣርሒቆም ክጥምቱን ተወዲቦም መስመር ቃልሲ ብምሓዝ ክቃለሱን ንጽውዕ ነጻን ልዑላዊትን ኤርትራ ተዋሒሳ ክትነብር ያም ኤርትራን ኤርትራውነትን ንዘለዓለም ክነብርዮም ሓርነትና ናይ ግድን እዩ ስምረት ምንቅስቓስ ኤርትራውያን ንድሕነት ሃገር 24 ግንቦት 2020 عدن ماتت الليلة أتحادن طويلة كيف نجزاي شيشة حسك الله يتعنزبن طويلة كيف نجزاي شيشة حسك الله يتعنزبن ناتنا عقب سماي كيركيو تكال فرحان قطير كن وترشال هاجراوي تابوت قطاي بقال الشامباين يتفت يقرس حبستي عامتنا طنت نايلدت معلتي السمايات تيرمق برشي مبراتي زغن معاطي أبلطي حوالتي نحيوغا عن بابا نسمسا نساي تحوسا دكيري نساي تحوسو هيا تنسلسو عدن ماتت الليلة أدحابن طويلة كين غزاي شيشة حسك اللي تعنزبن طويلة كين غزاي شيشة حسك اللي تعنزبن ناتنا
الرأي مساي تحبسوا هاي تنسنسوا ادمن عقلي زي وداق موائل عامت دقيق تصندل الشامباين كفت قرص حدستي السمايات تدمق برشي مبراتي نحيوها عمبابا نسنسا مساي تحبوسا دقيق الرأي مساي تحبوسو تنسبسو ناي وش تلبي عبسي كتكاتي كنتات السلام ساعي تدري برهان بسما مثل يحدث كالكيدان نحيوها عن بابا نسنسا مساي تحبوسا دقيق الرأي مساي تحبوسو تنسبسو عشان سني لكن الحجر أتعذب رحني سلمات قديتو زبارة بيرني سحايا بريقو مقرز بني يصدر بيتي أشتق واتي أبجزاي بيتي يوترمي عشان سني لعنا متع أجحشني بلع لفني عيتحزني وانا يمتئو سعسعيني وايلا تتغيد زل الوعد بدتنا طنب بسنز بيت تنبل ازي راديو سمرتيو راديو سمرت بحاله سمرت منقصاص ኤርትራውያን ንድሕነት ሃገር ዝዳሎ ኣብ ዩቲዩብ ከምኡውን ብሳተላይት ን24 ሰዓታት ዝዝርጋሕ ሓርነታዊ ናይ ሬድዮ መደብ ልሳን ሓፋሽ ህዝቢ ኤርትራ እዩ ሰንበት ምስ ሬድዮ ስምረት سلام زخبركم تخاتاتلت مدب سنبت مصر راديو سمرت أقدمنا روحوس بعل 24 جنبوت معالتي هاجراوي نتأنت إيرترام إن قعنا مبل 29 زخري نتأنت هاجرنا أبصحكم النابلنام أبنايلومي مدبنا بأقطامي 24 جنبوتنا بزدالنا يو واناوي زتا كان سجاجركمنا حروي زيماون حزنا لكم لنا مسانات الحوم سلام كميز انحكم كبرات تخاتاتلتي راديو سمرت لومي كمتي لومود ابز تفلالي فليات اغاطاميتات እና መጻና ብዛዕባ ዘሎ ህልው ክነታት ዘተ نقربلكم لومون مس مسارحتي ብዛዕባ ዚ እጂ ዘለናዮ مخبار 24 ግንቦት መበል 29 ዓመት ነጻነት ናይ ኤርትራ አመልኪትና ብዛዕባ 24 ግንቦት እንታዩ ንህዝቢ ኤርትራ ዝብል ዘተ እዩ ክህልወና
ክሳብ ፍጻመ ትመደብ ምሳና ክጸንሑ እንዓደምና ናብቲ ዘተ خنبلكم ኢና በመጀመሪያ ብስም ተኸታተልቲ እዚ መደባትና በሐፈሻኻ ብስም ተኸታተልቲ ሬድዮ ድምጽ ስምረት በዚ ክቡር መዓልቲ ናይዚ ሃገርና ናጽነትና ዝኣወጀትሉ ከም ሃገርውን ሓራዝ ወጻናሉ መዓልቲ ክቡር ዝኾነ ዕለት ዮሐና ክንብለኩም ንደሊ በመቀጻል ከምቲ ይኽባል ዝጸንሐ ኣብዚ ጉዳይ 24 ግንቦት አመልኪቱ ኣብ ዝተፈላለዩ መራኸቢ ብዙሓን ዝዝረቡ ዘረባታት ኣለው በብዙሓት ውልቀ ሰባት ይኹኑ ማሕበራት ይኹኑ ውድባት ዝተፈላለዩ ርእይቶታት ይወሃብ እሞ ገለ ነጥብታት ብምልዓል ብዛዕባ እዚ ሓደን ክልተን ክንብል ኢና ሰናይ ምክትታል ብጣዕሚ ጽቡቕ እንቋዕ ኣብጽሓና ክብል ፈቱ ኣነ እውን ናብዚ ክቡር በዓል ዕለት 24 ግንቦት እምባር ናብቲ ሒዝነን ዘለና ነጥብታት በተኸናቱ ሓይሽ ሓቂዱ ባር ከምቲ ኣቀዲምና ዝገለጽናዮ እቲ ሎሚ ንዛተየሉ ኣርእስቲ 24 ግንቦት እንታይ እዩ ንህዝቢ ኤርትራ ዝብል እዩ ክኸውን ከም ዝፍለጥ ህዝብታት በብእዋኑ ሃገር ከም ሃገር ክፍለጥ ምስ ተጀመረ ተኣምር ምጥርናፍ ምስ ተጀመረ ደቂ ሰባት ካብቲ ዝነበርዎ ናይ ኣዝዩ ድሑር ዝኾነ እዋን ወይ ዘመናት ናይ ጥንቲ ኣብቲ ፍልመደስነት ወዘተ ሰብ ክጠራነፍ ምስ ጀመረ ናተይ ዝብሎ ትሕዝቶታት ክፈጥር ምስ ጀመረ ንብረት ይእክብ ፋሚሊ ጥርንፍ ናይ ባዕሉ ዝብሎ ነገራት ይህልዎ ናተይ ዝብል ስምዒት ይፍጠር ማለት እዩ ካብ ዝናሰ ትሕዝቶታት ገዛ ትመስርት ናይ ባዕልኻ ከባቢ ግዝኣት ናይ ሕርሻ ቦታ ክኸውን ይኽእል ዝተፈላለዩ ትገብረሉ ክትሕዝ የድልየካ ናተይ ዝብል ስምዒት ይፍጠር ስለ ዘሎ ባይዘወይ ምስ ምዕባለ ናይ ደቂ ሰባት ዝመጽኡ ደቂ ሰባት ክምዕብሉ ምስ ጀመርዮም ናተይ ዝብል ስምዒት እናጥሮዩ ዝመጹ እምባርኩም እናበለ ናይ ባዕሉ ገዛ ክህልዎ ይደሊ ይገብሮውን ናይ ባዕሉ ዓዲ ክህልዎ ይደሊ ምስቶም ካብ ጸላእቲ ድዮም ካብ ዝተፈላለዩ ዓመጽቲ ንኽከላኸል ነፍሱ ንኸውፅእ ምጥርናፍ ስለ ዘድልዮ ሰባት እውን ክጥርንፊው ስድሩ ክጥርንፊው ሕብረተሰብ ከባቢኡ ዘለዉ ምስኡ ኣብ ጥቁ ዘለዉ ሰባት ምጥርናፍ ይጅምር እዩ ሰብ ናይ ድሕነት ስምዒት ክስምዖ ኣብ ዝደልየሉ ካብ ሓያላት ጎበጥቲ ይኹኑ ዓመጽቲ ነፍሱ ከድሕን ኣብ ዝደልየሉ በይኑ ክገብሮ ስለ ዘይክእል ትምክልኻል ንዑ ዝመስሉ ሰባት ክጥርንፊ ይጅምር ማለት እዩ ኦሬዲ ትብልሒ ይጅምራሎ ትንቕሓት ይጅምራሎ ኣብዚ ሰዓት እዚ ማለት እዩ እምበኣር ድሕሪ ገዝኡ ምስ ዝበልናዮ ሰባት ንዓኻ ዝመስሉ ጠርኒፍካ ካብ ካልኦት ዓመጽቲ ክትከላኸል ምድላይ ዝተለዓለ እውን ዓዲ ትምስርት ካብ ዓዲ ከዓ ጎደቦታት ዓድታት ወዘተ ይፍጠራ ከምኡ እናበለ እቲ ሃገርነት እናተፈጠረ ይመጽእ ማለት እዩ እናስፋሕፈሐ ግዝኣትናትካ ክህልወካ ትገብር ካልኦት ህዝብታት እውን ብማዕዶ ብርሑቕ ናታቶም ግዝኣት እናሃለዎም ይመጽእ ከምኡ እናበለ ኣብቲ ምዕቡል ዘመንካ ብማሕበራዊ ውዕል ወይ ብሶሻል ኮንትራክት ሃገር ትምስረት መንግስቲ ይህልዋ ወዘተ ማለት እዩ ኣብዚ ሰዓት እዚ ብከምዚ ህዝቢ ናቱ ሃገር ይህልዎ ማለት እዩ ህዝብና እውን ካብዚ ብዘይ ተፈልየ መንገዲ ብተመሳሳሊ መንገዲ ናቱ ናይ ባዕሉ ሃገር ክትህልዎ ኣብዚ ተፈላለዩ እዋናት ክቃለስ ጸኒሑ ከም ንፈልጦ ገዛእቲ ሓይልታት መጽኦም ክንደይ ሽግራት የስዕብሉ ነይሮም እዮም እቲ ናይ ሃገር ናይ ምዃን ባህግታቱ ክዳናጎ እውን ገይርዎ እዩ ዋጋ ክኸፍል ሓያል ቃልሲ ክኸፍል ሓያል መስዋዕቲ ክኸፍል ነዊሕ ዓመታት ክምጠጥ ናይ ሰብ ናይ ንብረት ክሳራታት ክህሉ ገይርዎ ማለት እዩ እቲ ናይ መግዛእቲ እዋናት ድሕሪ ዝነዊሕ ናይ መግዛእትን ናይ ቃልስን እዋን ድማ ህዝቢ ኤርትራ ኣብ 24 ግንቦት ትነዊሕ ዓመታት ንነዊሕ ዓመታት ከሓስቦ ዝጸንሐ ወናኒ ናይ ባዕልኻ ሃገር ናይ ምዃን ባህጉ ኣብዛ ሎሚ ንኽብራ ዘለና 24 ግንቦት ቅድሚ 29 ዓመታት ካብ ሎሚ ማለት እዩ ኣብ 1991 ጋህዲ ዝገበረሉ ናይ ባዕለይ ዝብላ ብኻልእ ሓይሊ ወይ ብኻልእ ኣካል ብጓነቱ ኢሉ ዝሓስቦም ኣካላት ዘይትመሓደር ይሕመቕ ይጸብቕ ብባዕሉ ዘመሓደራ ወይ ብደቁ ዘመሓደራ ሃገር ክትህልዎ ጋህዲ ዝገበረት ናይ ባዕሉ ሃገር ዝፈጠረላ ዓባይ ዕለት እያ ማለት እዩ ከምቲ ዝረኣናዮ ሃገር ናይ ባዕልኻ ምውናን ማለት ካብ ስድራ ቤት ምውናን
ካብ ዓዲ ምውናን ወይ ካብ ገዛ ምውናን ካብ ቁሸታት ምውናን ዝዓቢ ብድሕሪኦም ዝመጽ ዓቢ ዕላማ እዩ እዚ ዝተፈጸመሉ ወይ እዚ ዕላማ ዝጋህድ ዝኾነሉ ዕለት ማለት ኣዝዩ ክቡር እዩ ማለት እዩ ስለዚ እምበር 24 ግንቦት በትናተይ ርእይቶ ንህዝቢ ኤርትራ ዓባይ ትኾነሉ ምኽንያት ክንድዝ ዝኣክል ደረጃታት ደይቡ ክንደይ ዓበይቲ መስዋዕትታት ከፊሉ ዝፈጠራ ሃገር ዘውሓሰላ ዕለት ምስ ምዃና ያ ዓባይ ዕለት ትኸውን ዘላ ነቲ ህዝቢ ብሓፈሻ ብጥቕልል ዝበለ ግን ናተይ ዝብላ ይሕመቕ ይጸብቕቲ ዘሎ መምሕዳራዊ ኩነታት ይሕመቕ ይጸብቕ ናተያ ትሕሰያ ኣነ ዝጎይታ ዝብላ ናይ ባዕሉ ሃገር ዝመስረተላ ዕለት ያ ዝብል ናተይ ርእይቶ ጽቡቕ ወቲ ከም ትገልጾ ጽናሕካ ትርጉም ናይ ንዓናን ኤርትራውያን ግንቦት 24 ምናልባቱን ብዘይ ምግናን ካብ ካልኦት ህዝብታት ንበለ ሃገራት ፍልይ ዝበለይ ንሱ ከዓ እንታይ እዩ ነፍሱ ወከፍ ስድራ ነፍሱ ወከፍ ገዛ ኤርትራዊ ነዚ ሰውራዚ ነዚ ቃልሲ እዚ ወዱ ወይ ጓሉ ወይ ሓዉ ወይ ሓፍቱ ዘይሃበ ዘይበጀወ ዘይሰንከለ የለን ማለት እዩ ስለዚ ነዚ በዓል እዚ ከነብዕል ከለና ከም ተራ በዓል ጥራይ ዘይኮነውን ነቲ ዝተኸፍለ ዋጋ ነቲ ዝተኸፍለ መስዋዕቲ ንዑውን ድምር ብምዝካር ብምስትንታን ከነብዕሎ ዘለናን ተወሳኸውን እቲ ሰውራ ዘበጎሶ ዝተጠልመ ሓደራውን ኣሎ ዝተጠልመ ዕላማ ረኣውን ኣሎ ንዑ ንምትግባሩን ቃልና ንሕድሰሉ እዋን እዩ ብምባል ዝገልጾ ማለት እዩ ካልእ እቲ ከም ትኽትብሎ ጽናሕካ ህዝቢ ኤርትራ እቲ ንናጽነት ከም ሃገር ከም ትዝበልካዮ ዝብል ስምዒት ይኹን ድሌታት ምስቲ ዝነበረ ወጽዓ ጭቆና እንዳዘያደ ምምጽኡ ህርፋን ከም ሃገር ሃገሩ ክፈሊ ከም ህዝቢ ናተይ ዝብላ ሃገሩ ሒዙ ክኸይድ ዝነበረ ህርፋን እንዳዘያደ ብምምጽኡ እዩ እቲ ካብ ባዕድ ሓራ ዝወፀት ሃገር ካብ ባዕድ ሓራ ዝወፀ ህዝቢ ክህሉ ኣለዎ ዝብል መሰረት ዝገበረ ሰውራ ኣበጊሱ ማለት እዩ ቅድሚኡ እውን ከምቲ ንፈልጦ ቅድሚ 61 ዝተፈላለዩ ሰውራታት ነይሮም እዮም ዝተፈላለዩ ቃልሲ ዝግበር ነይሩ እዩ ኣብ 61 ጥራይ ኣይኮነን ጀሚሩ ተቃልሲ መግዛእቲ ቱርክ ክመጽእ ከሎ መግዛእቲ ናይ ግብጽ ክመጽእ ከሎ ናይ ጣልያን ክመጽእ ከሎ በብ እዋኑ ዝነበረ ናይ ዘይተጻዓድነት ቃልስታት ነይሩ እዩ ተዋህሊሉ ዝግን እቲ ጭቆናው እንዳዘየደ ምስ ምምጽኡ ኣብ 61 እቲ ብረታዊ ተጋድሎ ንብሎ ጀሚሩ ድሕሪ 30 ዓመታት ናይ ቃልሲ ናይ መሪር ደማዊ ዝኾነ ቃልሲ ከዓ ኣብ 1991 ከም ትኽትገልጾ ጽናሕካ ኤርትራ ካብ ባዕድ ነጻ ዝኾነት ሃገር ኮይና ማለት እዩ ስለዚ እዚ መዓልቲ እዚ ውህሉል ድምር ናይቲ ኩሉ ዝነበረ ሰውራታት ቅድሚ ኤርትራ ካብ ባዕዳዊ መግዛእትታት ሓራ ምውጻእ ዝነበረ ሰውራን ቃልስን መስዋዕትን ተበጃውነትን ናይ ኣቦታትና ብሓጎታትና ውህሉል ድምር ውጽኢት እዩ ኢልና ንሪኦ ማለት እዩ ስለዚ ከም ተራ በዓል ከም ካልኦት ሃገራት ካብ መግዛእቲ ብጉንዑ ዝረኽባ ኣለዋ ብዙሓት ሃገራት ንፈልጠን ኣለዋ እቲ ዝገዛእካ ናይ ሶማል ኣሎ ብዙሓት ሃገራት እውን ኣለዋ ወላ ኣብ ኤውሮጳ እውን ከይተረፈ እቲ ዝገዛእካ ሓይሊ ኣብ ቂዕኡ ይኣኽለኒ ምስ በለ ነቲ ሒዝዎ ጸንሐ ሃገር ይኹን ህዝቢ ለቂቑ ዝኸደሉ ናጽነትካ ብጉንዑ ትረክብ ማለት እዩ ንሕና ግን ከምኡ ዘይኮነ ኳዳ ብዕጽፍን ድርብን ዝርያ ናይ ዓለም ብዙሕ መስገደል ሓሊፍና ዝተረኽበ ናጽነት እሞ ዝያዳ ከነኽብሮን ዝያዳ እውን ክንሕበነሉን ዝግባአና መዓልቲ ኢለ ዝርአ ማለት እዩ ካብዚ ናብ ኤርትራውያን ፍሉይ ዝገብሮ ስበዓል ትኽክል ሕጂ ንሱ እቲ መዓልቲ ረዚኒ ንዓና ንምባል እዩ ከም ትኽትገልጾ ጽናሕካ ረዚኒ ድርብ ሓላፍነቱን የሰክመና ኣብዚ እዋን እዚ እውን እቲ ኣብ ዝበዝሕ ህዝብና ኣብ ዝተፈላለዩ ክፋላት ናይ ዓለም ዘለዉ ህዝብና ዝተፈላለዩ ርእይቶ ኣብ ክልል እዚ በዓል እዚ ኣብ ክልል 24 ግንቦት ክንጸባረቕ ትርኢኻ ማለት እዩ ስለዚ እንታይ እዩ እዚ መበገሲኡ ንምንታይ ኢኸ ከምኡ ዝበሃል ዘሎ እንታይ ኢኸ እቲ ዕላማ ናይ ዝበሃል እዚ እንታይ ስለ ዝተደልየ ዝብል ንሳተን እውን ክንርኢ ኢና ስለዚ ብጻይ
ኣብ ጉዳይ 24 ግንቦት ተታሓሒዞም ዝዝረቡ ዘረባታት ኣለው ንሕና ከም ተቃለስቲ ከም ስምረታውያን ጌጋ ባህላታት ኢልና ንሪኦም ኣለው ስለዚ ብዛዕባ መልዕልና እንተ ንዛረብ ብተጀመረና ትክክል ይኸዋ ብፍላይ ተን ዝብልካይን ርእይቶታት ናይ ገለገለ ወገናትና ምርኣይና ገደስቲን ነዚ ዕለት እዚ ኣመልኪቱ ዝርአ ጉጉይ ዝኾነ ርእይቶ ከም ስምረታውያን ስሕተት እዩ ጌጋ እዩ ንብሎ ርእይቶታት እዩ ነዚ ዕለት ኣመልኪቱ ጥራይካ ኣይኮነን ካብኡ ሓሊፉ ንህላወ ናይቲ ሃገር እውን ኣመልክት ሕቶ ዘእቱ ከም ሃገር ንኤርትራውን ዘይቅበል ርእይቶታት እዩ እዚ ርእይቶታት እዚ ምስቲ ንኤርትራ ንቃለሶ ዘለና ከም ኤርትራውያን ኮይና ንሕና ኤርትራውያን ኢና ብምባል ዋጋ ተኸፊልዋ ኣቦታትና ዝመፀት ናይ ባዕላ ታሪኽ ዘለዋ ሃገር እያ ኢልና ንቃለሰላ ዘለና ናትና ሃገር ከም ንብላ መጠን ጻረ ቃልስና እውን እዩ ኤርትራ ንሕና ንኤርትራ ኢልና ኤርትራ ትበሃል ሃገር ኣላትና ዝብል እምነት ሒዝና ምእንቲ ኤርትራ እናተቃለስና ኤርትራ ናብ ንቡር ክትምለስ ህዝባ ብሓርነት ብነጻነት ብዲሞክራሲያዊ ስርዓቱ ኣስፊኑ ኣብ ትሕቲ ሕጊ ድላዩ ኮይኑ ድላዩ መሲሉ ክነብረላ ዝኽእለላ ሃገር ክትህልወና ኢልና እናተቃለስና ኤርትራ ትበሃል ሃገር የላን ክንበሃል ከለና ጻረ ቃልስና እዩ በቲ ናተይ ርእይቶ ማለት እዩ እምበኣርቲ ዝበሃል ዘሎ ግን እንታይ እዩ 24 ግንቦት ንኤርትራውያን መዓልቲ ናጽነት ዘይኮነት መዓልቲ ባርነት እያ መዓልቲ ብርሃን ዘይኮነት መዓልቲ ጸላም እያ ዝብል ኣረኣያ እዩ ኣባሃህላ እዩ 24 ግንቦት ህዝቢ ኤርትራ ዝሕጎሰላ ዘይኮነ ዝሓዝንላ እያ ንምንታይ እዩ ክሓዝነላ ኤርትራ ትበሃል ሃገር ስለ ዝሃለወቶ ዲ ክሓዝን ብርግጽ እዩ ህዝቢ ኤርትራ ብሰዓት እዚ ኣብ ሓዘን እዩ ዘሎ ኩላትና ንፈልጦ እዩ ምክንያቱ ኣብ ጥዑም ኩነታት ኣብ ጥዑም መነባብሮ ኣብ ጥዑም ሃለዋት ኣይኮነን ዘሎ ኣብ ሕሱም ጭቆና ኣብ ሕሱም መግዛእቲ ህግደት እዩ ዘሎ ኣብ ሕሱም ግፍዒን በደልን እዩ ዘሎ ስለዚ ክሓዝን ግዴታ እዩ ህዝቢ ኤርትራ ግን ክሓዝን ዘለዎ ኤርትራዊ ብምዃን ይኮነን ወይ ድማ ኤርትራ ትበሃል ሃገር ስለ ዘላቶ ወይ ኤርትራ ትበሃል ሃገር ኣብ 1991 ስለ ዝተፈጠረት ኣይኮነን ክሓዝን ዘለዎ እታ ኣያታቱ ዝተሰውኡላ ሃገሩ እታ ጽብቕቲ እታ ዲሞክራሲያዊት እታ ፍትሓዊትን ብልጽግትን ክትከውን ዝተመነየ ሃገሩ ዋጋ ዝተኸፈለ ሃገሩ ኣብቲ ዝተሓሰበላ ናይ ብልጽግና ናይ ዲሞክራሲ ናይ ቅሳነት ናይ ርግኣት ህይወት ከይበጽሐት ብውሑዳት ኣብ ዝባን ናይቶም ግሩሃትን ቅኑዓትን ተቃለስቲ ተሓቢኦም ተጸይሮም ዝኣተው በለጸኛታት ጠላማት ተጠሊሙ ተጨውዩ እቲ ዕላማ እቲ ሓሳብ በዞም ሰባት እዚኣቶም ኣብ ሕሱም ጭቆናን ባርነትን ወዲቓ ብምህላዋ ክሓዝን ኣሎ ኣብ ጭቆና ብምህላው ክሓዝን ኣሎ ኤርትራ መፍቶ ተበለጽቲ ውሑዳት ጉጅለታት ኮይና ምህላዋ ክሓዝን ኣሎ ካብዚ ሓሊፉ ግን ኤርትራ ትበሃል ሃገር ብምህላዋ ክሓዝን የብሉን እንታይ ጉጅላትሉ ማት እንታይ ወዲኣትሉ ነዚ ሰብዚ ኤርትራ ይኮነትን ትውጽኦ ዘላ ታሃገር አይኮነትን ትውጽኦ ዘላ ታሃገር ባዕላ በተፈጥሮኣ ናይ ጭቆና ሃገር ኮይና አይኮነትን በተፈጥሮኣ ንጭቆና ንምልኪ ንዓመጽ ተባሂላ ቃል ዝተኣትወላ ናይ ዓመጽ ቃል ተኣትወላ ወይ ዝተረግመት ሃገር ኮይና አይኮነትን ናይ ስርዓት ጉዳይ እዩ ከምዚ ኣቀዲመ ዝበልኮ ጠላማት ውሑዳት ተበለጽቲ ኣብ ሶራና ተጸፍዮም ተሓቢኦም ዝኣተው በለጸኛታት ጉጅለ እዮም ነዚ ኩሉ ሽግር ፈጢሮም ዘለው ግዳያት እውን ገይሮምና ዘለው ማለት እዩ ኣው ብርግጽው ንቕሓት ናይ ህዝቢ ኤርትራውን እዞም ጉጅለ እዚኣቶም ክጻወቱልና ክቕልዱልና ኣብዚ በጽሕና ዘለና ጭቆና ከብጽሑና ምቹእ ነይሩ እዩ እዚ ሰሓት ነገር የብሉን ዝጉለት ንቕሓትና እዩ ባርዘይና ክንገብር ዘለና እቲ ነዞም በላዕቲ ነዞም ኣራዊት ጉጅለ እዚኣቶም ዘቃልዓና ኣተሓሳስባና ዘይምንቃሕና ክንጽግኖለና ከንዕርየለና ከነቅሕ ክንከላለና ናይ ኣተሓሳስባ ለውጢ ከነምጽእ ኣለና ማለት እዩ ከነቅሕ ክንከላለና ድኹዕ እዩ ነይሩቲ ናትና ንቕሓት ወይ ናትና ኣተሓሳስባ ምልኪ ንኽጥጥዕ ኣብ ሃገርና ድኹዕ እውን ኮይኑ እዩ ናትና ኣተሓሳስባ ስለዚ እምበኣር እዚ ምልኪ ንኽጥጥዕ ድኹዕ ዝኾነ ኣተሓሳስባና ክንዕርዮ ክንጽግኖ ክንነቅሕ ክንከላለና ዲሞክራሲያዊ ኣተሓሳስባ ክንውንን ክንክእል ኣለና ንባዕልና እዚ ዲሞክራሲያዊ ኣተሓሳስባ ወኒና ኸዓ
نتي صار الديمقراطي صار حزب زخونه ابز حج ساعات اب حسوم ጭቆና አውዲቁና ዘሎ ህግደፋዊ አተሐሳስባን بعبئ ህግደፍ ዝብሃል ስርዓትን ጉጅለን ካብ ገጽ መሬት ኤርትራ ክእለ ክንጽዕር ክንክእላለን እዚአተን ኢና ክንገብር ዘለና እምበር ኤርትራ ክንአሊ ይኮነን ክንቃለስ ዘለና ኤርትራ ዝብልዋ ድምጽ ማጽ ክጠፋ አይኮነን ወይ ኤርትራ ከም ሃገር ከይትህሉ ምግባር አይኮነን ወይ ድማ ናብቶም አይንደለኩምን ኢልና ዝተፈለናዮም ሃገራት አፍቁርባብት ዘለው ናቦም ክንምለስ ክኸውን ይብሉን ምናልባት ኣብ ትሕቲ ኢትዮጵያ ነርና ኢና ኣብ ዝተፈላልይ ናይ ታሪኽ እዋን ኤርትራ ፍርቃ ናብ ሱዳን ፍርቃ ናብ ኢትዮጵያ ክትከይድ ኣለዋ እውን ተባሂሉ ነይሩ ወይ ሙሉእ ንሙሉእ ናብ ዓረብ ገጻውን ትኸይድ ዝበሃል ሓሳባት እውን ተላዒሉ ነይሩ ከም ዘይንደልዮም ግን መስኪርና ኢና አይንደልዮም ንሕና ናብ ሱዳን ኩን ምቀል ናብ ኢትዮጵያ ክንምቀል ወይ ጠቅሊልና ናብ ሱዳን ክንከይድ ወይ እውን ጠቅሊልና ናብ ኢትዮጵያ ክንከይድ አይንደልን ከም ዘይንደሊ ብደምና ብቅልጽምና አረጋጊጽና ኢና ድሌታን ባርታይ ነይሩ ኤርትራ ትባሃል ሃገር ናይ ባዕልና ክትህልወና ነይሩ እዚ አገርና ኢና እምበኣር ሕጂ ናብቶም አይንደለኩምን ዝበልናዮም ዘምልስ ምኽንያት ይብልና ናብኦም ክንምለስ አይንኽእልን አይንደልን بسم أبجقنا لنا بسم أي حلفنا أي حلفلنا بسم حسيمنا له نابتو ما يندلكم زبلناهم كن ملس أي كبان إيرترا كم زلاتو هاجر كوينا خد كتسل حزبا من تقطعمقا ديمقراطياويتن فتحاويتن لعلنا حجيز سفنا حجز نجس الله هاجر كتكون كنجبر يزلنا زين انت كنجبر عزلوان أكن زي إن مجبار مكلاس جن أبز حج ساعات نزي أياز يبلو نقص ولا رو من إسي زتوت عمل إسيون أقول عفلتون حتى زي بلو سعادة كم ورقة سخنة لبي حزلهم من إسي أبز حج ساعات نزيس أنها أوش تتلقيلو زيس أنها نوح عمتات زجبرة نايتهم إرترا خم هجر بمقام حنين زبلو سرعتات أتحسس عن معوات بنتأنت إرترا زي تحجسو حيلتات ناتاتهم دليت عب إرترا تجبراوين مجبر تلخوز حزو أكلات إرترا هجر يكونتن زي بتسلم علتيو إرترا بقى نيجفعي من النتيا إرترا ختلو أين بران إرترا هجر يكونتن إرترا أقوانيتنا سرعة تجقنا نازلو سو تجدي في إرترا خم تجقنا زلا نز حزبي زغط صار له خناتات قالوا إرترا نصاب مخانا إرترا نصاب خنات اللعلات نبخيل اللعلات نعنا تسلماتنا علت نهي بارنتنا علتيو زبل الرأياتات وي أبها هلاتاتنا نسمع زلنا أبز حج ساعات مالتيو بزحات تقريهم نزي أبها لازق دومون رينا من البات بزح حساب تأيسو حيتو زلو إرترا هاجر بمخانا كم زي يكون وصعنا أيسو حيتو زلو إرترا هاجر بمخانا يكون وصعنا أب إرترا صار حزبي صار فطور ود أدام زخنا سرعات بمهلاوي تساقمنا زي تشجرنا جنبار زي أي شيء هو زي أي شيء زلو بزح من أسينا بزح سب نزي أكاب مسحات زتلا عليه إذا على تزيع ناي حزن علتها ناي سلام علتها ناي بارنت علتها كبلا يوعل له مالتيو كم يزبن إحنا مجزاتي كنا نزلنا مالت بعداوي تهجر تجزانا سبعة كنا إحنا نتهجر بايزوي تنتصع زبهال قال كندغاغم كلنا نصانت نايتي هاجر امبر نايتي ولق سبات نصانت توحيسلو بإرترا يكون نبل زلنا مالت مريتاو نصنت ناي مريت نصنت حدا رؤسو زخاله رأسا زخالت نص هاجر علاتنا نص هاجر كنبل كلنا ديمقراطياويت حرنت حزبتاتا زتوحسلا قلمله مالت ايكونه نص هاجر مالت اب تحتي قال هاجر تحدر هاجر ايكو زي كونت مخان مالت أبتحت خاله هذا هجر أيكونت نزل هجرنا رأس خالت هجرة بعلا زترعى زمسلات وسن هجرة زي تهجر نتأنت نبلا زلنا نزيعة بزحت سبات جن نتأنت كبهال كله نتأنت هجر إيرتراخم بالكلنا نتسبتين نبلا زلنا مسلولو نتأخا ديمقراطياوي مسلات كسباوي مسلات كتوحيزول كايو عد فتح قوينا نبلا زلنا يمسلو الجي هو يبل أبي زلنا نتأنتيو نتأمو نهلندو نتأنت تزركب أنا نتخبر تسديده بلو في الرياض نتأنت نهلنا تسديدنا وزت يبلكا نهلنا تجوكينا وزت يبلكا ما أسيت تجوكون كان لنا ما أسحر نترخيك أو ما أس سبعوي نتأنت ما أسرخيك كان لنا وسبعو خبرتات ما أسجعتهم توحيسوا لك كيبلنا هناكو نتخانة أخا
ዲሞክራሲያዊ ሰብአዊ መሰላትካ ኩሉ ተዋሒሱልካ ይኮናን ኢልና ሃገር ንምፍጣር ቃልሲ አካይድካ አቦታትካ አካይዶም ብዘካይዶ ቃልስኻ ርእሳ ዝኽአለት ነፃ ሃገር ተፈጢራትልካ ላኢና ዝብልናን ኢትዮጵያ ይተመሓድራ ሱዳን ይተመሓድራ ወላ አሜሪካ ይተመሓድራ ነፃ ሃገር ወኒንካ ኣለኻ እዩ ትዛረባ ባዕልኻ ከተመሓድራ ዓድል ዝረኸብላ ሃገር ኣላትካ ማለት እዩ ዝተረፈ ብሕምቕካኻ ብዘይ ምንቃሕካኻ ኣታ ነፃ ዝኾነትልካ ሃገር ታናትካ ዝኾነት ሃገር ወከዳ ተበለጽ ጉጅለታት ኣሕዲጎም ካለው ስልጣን አገቢቶም ድላይም ይገብሩ ካለው ባዕልኻ ክንተመሓድራ ደስ ዝበለካ ክንተሓርየላ ደስ ዝበሎም ይገብሩ ካለው ብግምጣሉ ነዚኣቶም ከዓ ክትኣልዮም ኣተሓሳስባኻ ቀይር ዲሞክራሲያዊ ኣተሓሳስባ ወንን ንዞም ዓመፅቲ ጨቆንቲ ጉጅለ ኣብ ኤርትራ ዘለዉ ከዓ ምስናይ ኣተሓሳስቦም ካብ ገጽታ መሬት ብምእላይ ርእሳ ዝኻለት ሃገር ኣቐዲምካ ውሒስካ ኣለኻ ሕጂ ድማ ሓራን ዲሞክራሲያዊትን መሰል ክብርታት ናይ ዜጋታታ እተማል ሃገር ክትፈጠር ጻዕር ንብላለን እዚኣ ንምግባርካ ተሰርዓትና ተሓሳስቦም ክእለ ምግባር ይምበር ሃገርካ ክትጓሓፍ ምግባር ኣይኮነን ዘድሊ ናብ ካልእ ተወሳኺ ግጭት ናብ ካልእ ተወሳኺ ሽግር ዘእትዩቲ ከም ሃገር እውን ሃገር የብለይን ኢልካ ርእይቶም መሓዝ እዚ ኣነ ኸምኡ ዝብል ክቡራት ተኸታተልትና ካልኣይ ክፋል ናይ ዝዘተ ኣብ ናይ ጽባሕ መደብና ክቕጽል እዩ ምሳና ስለ ዝጸናሕኩም ነመስግን ሰላም ክቡራት ሰማዕት ረድዮ ስምረት ናይ ሎሚ ሓፈሻዊ መደባትና ኣብዚ ዛዚምና ኣለና ኣብ ቀጻሊ ብተመሳሳሊ ክሳብ ንራኸብ ሰላም ኤርትራን ኤርትራውነትን ንዘለዓለም ክነብሩ እዮም ሓርነትና ናይ ግድን እዩ